ሰላም ዓለይኩም ኣሕዋት። ሎማዓንቲ ከዓ ብዛዕባ ሪታየርመንት እየ ክዛረብ መፅየ። ኣብ ክንደይ ዓመትና ኢና ካብ ንሰርሐሉ ዘለና ፕሮፌሽን ይኹን ናን ፕሮፌሽን ስራሕ ወይ ጆብስ ሪታየር ክንከውን ንኽእል? ሶ ኣብ ናህና ኣብ ዩሮፕ ሕጂ መብዛሕትኡ ግዜ ካብ 66 ዓመትካ ኢኻ ካብቲ ናትካ ስራሕ ሪታየር ትኸውን ማለት እዩ። ግን ኣብዚ ናህና ኦንላይን ቢዝነስ 7 ዓመት ዝሰርሐትሉ ረዋን ረድዋን ኮች ናህና ልብናናዊት ኣብ 32 ዕድመኣ ሪታየር ኮይና፣ እሞ ከዓ ፋይቭ ፊገርስ እንዳወሰደት ማለት እዩ። ሶ ፋይቭ ፊገርስ ክብል ከለኹ ሓሙሽተ ዚሮ ዘለዎ እቶት ማለት እዩ። ኦኬ፣ ሶ ክትልወጥ ክንቅየር ንኽእል ኢና ኣብዚ ቢዝነስ እዚ። ግን እንታይ እዩ ማይንድሰት ናህና ምስ ንሰርሓሉ እዩ። ክንሰርሕ ኢና፣ ክንልወጥ ኢና። ኩሉ ፕሩቭን ዝኾነ ሲስተም እንኮለና ግን እቲ ፍርሒ ናህና እዩ ደውደቐና ደሎ ማለት እዩ። ኦኬ፣ ሶ እዚ ቢዝነስ እዚ 100% ድሰርሕን ድልውጠካን ዓይነት ቢዝነስ እዩ። ኣብዚ ናተይ ኦንላይን ዲጂታል ማርኬቲንግ ክትነጥፉ ትደልዩ ወይ ክትነጥፋ ትደልያ ኣሕዋተይ፣ ኣብዚ ናተይ ዌብሳይት ገድፈልክን እየ፣ www.yasminabdu.com። ተመዝጊብክን ወይ ተመዝጊብኩም ነቲ ነፃ ዝኾነ ወርክሾፕ ረኣይዎ። ዝኾነ ሕቶ ወይ ከዓ እንድሕር ደሊኹም ከዓ መሴጅ ክትገብሩለይ ትኽእሉ ኢኹም። ግን እቲ ነፃ ዝኾነ ወርክሾፕ ሽምካን ኢሜይልካን ጥራሕ ይደልዩ። ድሕሪኡ ከዓ 149 ከፊልካ እቲ ቢዝነስ ሞዴል ኢን ዲቴልስ ክትርእይዎ ትኽእሉ ኢኹም ማለት እዩ። እሱ ከዓ 30 መዓልቲ ማኒ ባክ ጋራንቲ ኣለዎ ማለት እዩ። ሶ ወላ ሓንቲ ትኸስርዎ የለን፣ ትኸስብሉ ጥራሕ እዩ ማለት እዩ። ኦኬ፣ ሶ ኩልኹም ኣብ ውሽጢ ክርእየኩም ተስፋ ገብር። ቸክ ግበርዎ፣ ንለወጥ፣ ንዕበ ብሓደ።